ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑኩም ዶ? ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጁለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00151280 9459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ኣቦና እንታ ርህሩህ ደላይ ቅስናት ደቁ፣ ኣብ ምዕባይ ውሉድካስ ናፍቆት ጨንቁ። ኣቦና እንታ ርህሩህ ደላይ ቅስነት ደቁ፣ ኣብ ምዕባይ ውሉድካስ ድኻም ጻዕረ ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ኣምላኽ ይሓልኻ ካብ ሕማም ምስ ጭንቁ፣ ካብ ሕማም ምስ ጭንቁ። ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ኣብ ኩሉ ኩርናዓት ዓለም ኮንኩም ነዚ መደብ ኣብ ምክትታል ትርከቡ ዘለኹም፣ ሎማዓንቲ ብምኽንያት መዓልቲ ኣቦታት ምስ ወዲ ክብርን F5ን ኣብ ሓደ ቦታ ክንከይድ ኢና። ስለዚ ምስዞም ምዕሩጋት ኣቦታት፣ ንኹሎም ኣቦታት ወኪልና ብምኽንያት እዚ ረዚን መዓልቲ ኣዝዩ ብሉጽ ዝኾነ መዓልቲ ክንሕልፍ ኢና። ስለዚ ዕላላት ክህልወና እዩ። ሓፈሻዊ ኣብ ሓደ ቦታ እውን ሒዝናዮም ክንከይድ ኢና። እስከ ምክትታልኩም ኣይፈለየና፣ ምሳና ጽንሑ። ምስ ህድሞና ነባሪት ኣለኹም። ንኹሉ ስድራ ቤታዊ ወይ ድማ ናይ ወለዲ ሓላፍነት ተሰኪምኩም ኣብ ዝብጻሕ ስድራኹም ዘብጻሕኩም ኣብ ኩሉ ኩርናዓት ዓለም ትርከቡ ዮሃና እንቋዕ ኣብቅዓኩም እናበልኩ፣ ሕጂ ናብ ሓደ ቦታ ክንከይድ ኢና። ንኺድ፣ ምስ ካሜራማን ኣቢ ንኺድ። ምስ ህድሞና ነባሪት ኣለና። ንዑናይ ምሳና ኣብ ሓደ ቦታ ምብጻሕ ክህልወና እዩ። ዲያሙ። ኣቦና እንታ ርህሩህ ደላይ ቅስናት ደቁ፣ ኣብ ምዕባይ ውሉድካስ ናፍቆት ጨንቁ። ኣቦይ ዝብል ንኹሉ ግዜ ኣቦይ ዝብል እወ። ኩሉ ግዜ ኣቦ ኮይኑ ክነብር ከሎ ከቢሩ እዩ ዝነብር። እወ። ሓቂ፣ እታ እሱ ብኽብረት ንወላዲኡ ዝዝክራ፣ እወ። እሱ እውን ዘኽብርዎ ይወልድ ማለት እዩ። ይወልድ ማለት እዩ። ብጣዕሚ፣ ብጣዕሚ። እሱ ኸዓ ኣቦ ዝኾነሉ መዓልቲ ኸዓ ኣሎ። ከምኡ እንዳተተኻኻእካ እዩ። እወ። እንዳተተኻኻእካ እዩ። ኣቦታት ናይ ብሓቂ ሎሚ ጽቡቕ በዓል እዩ በቃ። ጽቡቕ በዓል። ናይ ብሓቂ ብጣዕሚ ጽቡቕ በዓል። እወ። ሓላፍነት ናይ ወላዲ ኣዝዩ ረዚን እዩ። ደቅኻ ከተምህር፣ ረዚን። ኩሉ ነገራት። እስከ F5 ወዲ ክብሪ ሓወይ ነዚ ከመይ ትገልጽዎ? እቲ ክብደት እንታይ ይመስለካ ምዕባይ ማለት እወ። ከተዕቢ ከለኻ ከም ኣቦ ኾንካ እወ። ብኹሉ ስነ ምግባር ድዩ? ካባኻ እኳ እዩ ድመሃር እቲ ውሉድ። እወ። እቲ ውሉድ ካባኻ ምስ ተማሃረ ልክዕ ናትካ እዩ ድሕዝ። ይወርሳ። እወ። ስለዚ ንስኻ ነቲ ውሉድካ ጽቡቕ ኣርኣያ ኾንካ ክትሓልፍ ክትኽእል ኣለካ ኣብ ዓለም። ልክዕ እዩ። ደሓር ከኣ እቶም ደቅኻ ከኣ ናትካ ኣሰር ስለ ዝሕዙ እወ። ወላዲኦም እንዳኽበሩ፣ ንኸባቢኦም እንዳኽበሩ እዮም ዝኸዱ። እቶም ደቆም ከኣ ነቦታቶም ሪኦም ከኣ ከምኦም ይኾኑ። እወ። ስለዚ ኩሉ ግዜ ኣቦይ ዝብል ክቡር እዩ። ሕጂ እንታይ ምስለካ? ዝዘራእኻዮ እንዲኻ፣ እ? እወ። ዝረእኻዮ እንዲኻ ተፍሪ። ልክዕ። ልክዕ ከም ጻዕርኻ እዩ። እንተ ደኣ ጽዒርካ፣ ኣብ ውላድካ እንተ ደኣ ጽዒርካን ኮስኲስካን ኣዕቢኻ፣ ናይ ብሓቂ እቶም ደቅኻ እውን፣ እወ። ልዙባት፣ ምቕሉላት ይኾኑ፣ እወ። ፈተውቲ ህዝቦም፣ ፈተውቲ ዓዶም ልክዕ። ኮይኖም ልክዕ እቲ፣ ሕብረተሰብ መሲሎም ዝኸዱ ሰባት ተፍሪ ማለት እዩ። ናይ ብሓቂ ሕጂ እዚ ፃዕሪ የድልዮ እዩ። ስቕ ኢልካ ኣይኮነን፣ ኣብ ትምህርቶም ክትከታተል ኣለካ። ኩሉ ስጋብቲ ዝብፃሕ ኣብ ዝብፃሕ ዝበፅሑ ሲ ክትከታተሎም እዩ ዘለካ። ድሕሪኡ ኣመሪዕኻ ምስ ወለዱ ከዓ እሶም ከዓ ንደቆም ከምኡ ኢሎም የዕብዩ ማለት እዩ። እንዳተወራረሰ እዩ ዝኸይድ ማለት እዩ። ኣቦና እንታ ርህሩህ ደላይ ቅስናት ደቁ። ጽቡቕ፣ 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 ብጣዕሚ ጽቡቕ። ደሓን፣ ደሓን። እወ፣ እወ። ዓርኪ ርእሲ ናይ ክልቴኹም። ዓርኪ ርእሲ። ዓርኪ ርእሲ ናይ ክልቴኹም። ብኣኻ ወዲ ክብሪ ከውርደካ እየ። ሕራይ፣ ሕራይ። ክብረት ይሃብካ፣ ክብረት ይሃብካ ዝወደይ። ክብረት ይሃብካ ዝወደይ፣ ክብረት ይሃብካ። ክብረት ይሃብካ፣ ክብረት ይሃብካ። ዘኽብሩኻ ውለድ። ብሩኽ። እወ። ኣበይ ትርከብ እዛ ምርቓ እዚኣ? እወ። ኣይትርከብን እያ። እወ፣ ኣይትርከብን እያ። ደጊምና ተመሊስናኩም ኣለና ክቡራትን ክቡራንን ተኸታተልቲ ህድሞና ነባሪት፣ ኣብ ኩሉ ኩርናዓት ዓለም ኮንኩም ነዚ መደብ እዚ ኣብ ምክትታል ትርከቡ ዘለኹም። ሎማዓንቲ ከምቲ ኣብ መጀመርያ ዝጠቐስክዎ፣ ብምኽንያት እዚ ክቡር መዓልቲ ኣቦታት ወይ ድማ ወለዲ፣ እስከ ደሓን ኣቦታት እሞ ክንብሎ ዝያዳ ከነነጽሮ። ጽቡቕ፣ ምስዞም ምዕሩጋት ዝኾኑ ስነ ጥበባውያን ኣቦታት፣ ንኹሎም ኣቦታት ወኪሎም ማለት እዩ፣ ብሓፈሻ እቲ ናይ ኣቦነት እንዳዕለልና ኣብዚ ኣብ ኣውሊዕ ናይ ስቲምን ናይ ሪላክስን ማሳጅን ክገብሩ እዮም። ስለዚ ብሓፈሻ ኤፋይፍ ሓወይ ከመይ ኣሎ እዚ መዓልቲ? እስከ ኣነጽር ኣቡሉለይ እሞ ጽቡቅ ጌርኩም ኣብ መኪና እንዳመጻና ኢና ክንዕልል ጸኒሕና። ንኹሎም ወለዲ በዚ ኣጋጣሚ እዚ ትህብዎ ለበዋን መልእኽትን፣ ብሓፈሻ ነዚ በዓል እዚ ኸ ድምቀቱ ከመይ ትገልጾ? ኤፋይፍ ብኣኻ ጅምር ብርዒና ወዲ ክብሪ። እወ፣ እዚ በዓል እዚ ብጣዕሚ ክቡር በዓል እዩ። ብሓቂ መዓልቲ ኣቦታት ክበሃል ከሎ ሲ ክቡር መዓልቲ እዩ ብሓጺሩ። ጽቡቅ፣ ጽቡቅ። ደቅኻ ኣዕቢኻ፣ ደቅኻ ምሂርካ፣ ኣብ ዝብጻሕ ኣብጺሕካ፣ ኣብ መርዓን ደርዓን ዝበጽሑ ደቅኻ ገለሲ፣ ዋ፣ ካብዚ ዝዓቢ ጸጋ እሞ እንታይ ኣሎ? ጽቡቅ። ዓቢ ጸጋ እዩ። ሕራይ ኣባይ፣ የቐንየለይ። ጽቡቅ፣ ጽቡቅ። ወዲ ክብሪ፣ ናባኻ እየ፣ ናባኻ እየ። እወ፣ እወ። ወዲ ክብሪ፣ ብናትካ መግለጺ ብሓፈሻ ነዚ በዓል እዚ ከመይ ትገልጾ? እቲ ወላዲ ዝሓልፎ ከቢድ ዝኾነ ረዚን ዝኾነ ሓላፍነት እውን ኣብ ምዕባይ ይኹን ዋላ እውን ዕብዩ ኣብቲ ዝብጻሕ ምስ ኣብጽሐ እውን ኣይቀስን እዩ ወላዲ። እስከ ብሓፈሻ ምኽንያት ዝኽቡር በዓል እንታይ ምልእኽቲ ተመሓላልፍ? እንታይ ኣሬ መስለካ፣ ወላዲ ኩሉ ግዜ ኣቦ ኣየዕርፍን እዩ። ስጋብቲ ዝብጻሕ ዘብጽሕ ንውላዱ ኣየዕርፍን እዩ። እዚ ክኸውን ከሎ ከምቲ ቀዲማ ኣቢለ እንዳመጻና ደዕለልኩኻ ኣርኣያ ናይ ደቁ ክኸውን ክኽእል ኣለዎ። ስለዚ ኣርኣያ ናይ ደቁ እንተ ደኣ ኮይኑ እቶም ደቁ ኸኣ ልክዕ ከምኡ ኮይኖም እዮም ንደቆም ደብልዎም። እንዳተወራረሰ እዩ ዝኸይድ። እንዳወረስዎም እዮም ዝኸዱ። እወ። ስለዚ እዚ እቲ ፍቱው እምበረይ፣ እቲ ፍቱው በዓል ኢኻ ትብሎ። ምኽንያቱ ኣቦ ዝለዓለሉ፣ ኣቦ ዝዝከረሉ፣ ክብረት ዝወሃበሉ። ክብረት ዝወሃበሉ፣ ጻማ ጻዕሩ ማለት እኮ እዩ፣ ዝፍለጠሉ ማለት እኮ እዩ። ስለዚ ኣቦ ዘሕልፎ መከራ፣ ገለ ሕጂ ገለ ኣለዉ እንዲዮም፣ ኣደይ ጥራይ እዮም ዝብሉ፣ ኣደይ ጥራይ እዮም ዝብሉ። ኣቦ ዘሕልፎ ግን ልዕሊ ኣደ። ምኽንያቱ ጽዒሩ፣ ኮስኪሱ፣ ደኺመ ከይበለ ለይትን ቀትርን እንዳሰርሐ ደቁ ኣብ ዝብጻሕ ዘብጽሕ ኣቦ እዩ። ስለዚ እዛ መዓልቲ እዚኣ ዓባይ መዓልትን ክብርትን እያ። እዚ ወለዲ ከምዚ ክጠቕስዎ ዝጸናሕኩም ምስተን ክቡራት ዝኾና ኣዴታት እሂን ምሂን እንዳተባህሉ ንደቆምን ነቶም ወሊዶም ዘዕበዮምን ኣብ ሓደ ዓቢ ደረጃ ኣብ ዝብጻሕ የብጽሑ። ብኡ መንጽር ከኣ እተን ክቡራት ኣዴታትና ከኣ ነቲ ዝተዋህበ ዋላ ቁሩብ ቁራቦ ይኹን ደሞዝ ኣተኣኻኺለን ሸውዓተ ሸሞንተ ቆልዑት ከዕብያ ከርተት ክብላ ከኣ ሰበይቲ ደይከውን? ማዕረ ክንደይ ማሙቕ። ሰበይቲ መብራህቲ እኮ እያ ትበሃል። ሰብኣይ ብዘይ ሰበይቲ እኮ ካብ ፍርቂ ጎኑ ዝወፀት እኮ እያ። ብዘይ እሳ እኮ ህይወት የብሉን። ግና እቲ ጻዕሪ ናይ ኣቦ ከዓ ክረአ ከሎ ብሓደ ዓይነት ትውሉድ ነቦን ነደን ብሓደ ዓይነት ክሪኦ እንከሎ ሕጉስ እየ፣ ሕጉሳት እዮም። ኣሽ፣ ጽቡቕ፣ ጽቡቕ፣ ጽቡቕ። ኣብ ደቂ ደቅና ከምዚ ክሓልፍ ንደልዮ። በዓል እዚ ዝጌርኩሞ ዘለኹም ጽቡቕ፣ ንኹሉ መሃሪ እዩ። ብጣዕሚ ጽቡቕ፣ ብጣዕሚ ጽቡቕ። ሕራይ፣ ደሓር ኣብ ውሽጢ ኣቲና እውን ክንዕልል ኢና። ልዕሊ ኩሉ ኸኣ ኣቦ ምስ ኮንካ ኸኣ ኣባ ሓጎ ትኾነሉ ኩነታት ክብጻሕ ከሎ ኸኣ ዝፈጥረልካ ነገር እስከ። እዋይ፣ በጺሕና እኳ ኢና። በሉ ንእቶ ኣብዚ ብሉጽ ዝኾነ ቤት ኣውሊዕ ኢና ዘለና። ስለዚ ኣውሊዕ ሎማዓንቲ እንታይ እዮም ከእንጉድና ብሓበራ ኮይና ክንርእዮም ኢና። ምስዞም ክቡራት ኣቦታት እዩ ክህልወና መደብ። ንእቶ ንውሽጢ መድረኽ። ኣቦና እንታ ርህሩህ ደላይ ቅስናት ደቁ። ኣብ ምዕባይ ውሉድካስ ናፍቆት ይንቁ። ኣውሊዕ ስፓ እዩ ዝብል እዚ ትካል ትዕዘብዎ ኣለኹም። ኣዝዩ ሰፊሕ እዩ። ኣብዚ እውን ኣዳራሽ ኣለዎም። ንዝተፈላለየ መሰልጠኒ ማእከል መምሃሪ ዝጥቀምሉ ኣብዚ ዝስልጥና ብኮርስ ኣለዋ። ኣብ ዝተፈላለየ ኣጋጣሚ ከባቢ ሰለስተ ግዜ ኣርባዕተ ግዜ መድረኽ መሪሐ ኣለኹ። ክሳብ 170 180 ዝኾና ተምሃሮ የመርቑ እዮም። ብኩሉ ብፅባቐ፣ ብናይ ፅባቐ ሜክኣፕ፣ ናይ ፀጉሪ ርእሲ፣ ናይ ማሳጅ፣ ኩሉ ብሓፈሻ። ሕጂ ማሳጅ ኢና ክንገብር። ስለዚ እዚ ትካሎም እዩ። እዚ ንሎማዓንቲ ተዳሊናሉ ዘለና ናይ ማሳጅ ቦታ። ኣብዚኣ ሓንቲ ክብርቲ ኣዴና መምህር ኣላ። መምህር ናዝሬት፣ ናዚ ሓፍተይ ከመይ ኣለኺ? ደሓን ኣለኹም? ኣጋይሽ ሒዘልኪ መፂአ ኣለኹ ሎማዓንቲ። ኣጋይሽ ሒዘልኪ መፂአ ኣለኹ። ኣቦና እንታ ርህሩህ ደላይ ቅስናት ደቁ። ሰፊሕ እዩ እዚ ገዛኹም፣ ብጣዕሚ ኣዚና ኢና ፈቲናዮ። እስከ እንታይ እንታይ ንጥፈታት እዩ ዘካይድ? ኩሉ ካብ ምስልጣን ተምሃሮ ኣትሒዝካ እቲ ተካይድዎ ንጥፈታት ኩሉ ብዝርዝር ክትሕብርኒለይ። ኦኬ፣ እንኳዕ ደሓን መጻኹም። መጀመርያ ብጣዕሚ ኢና ንሕጎስ ምምጻእኩም፣ ናይ ኣቦታት ኣኽቢርኩም ምምጻእኩም። ብጣዕሚ ኣቦታትና ነኽብር ኢና። ብጣዕሚ ንጥፈታትና ኸዓ ካብ ቤት ትምህርቲ ስነ ጽባቐ ጀሚሩ ስጋብ ስፓ፣ ሙሉእ ስፓ፣ ሙሉእ ናይ ነብስን ናይ ገጽን ናይ ጽሬትን ናይ ሜክኣፕን ኩሉ ዝሓዘ እዩ። ናይ ጨጉሪ ምቑናን፣ ምምሻጥ፣ ምቑራጽ፣ ምቕምቃም ኩሉ ነገር ንገብር ኢና ኣብዚ። ሕጂ ኸዓ ነዞም እዚ ኩሉ ተማልእዎ ኢኹም? እወ፣ ብጣዕሚ። ጽቡቕ፣ ጽቡቕ፣ ብጣዕሚ። ተምሃሮ ንክንደይ ዝኣክል ኮርስ እየን ዝመሃራ ኣብዚ? ኣብቲ ዓመታዊ ንመረቐን ንክንደይ ዝኣክል ኮርስ እየን ዝመሃራ? እተን ዓውድታት ዝመሃራለን ከዓ ብዝርዝር ክተብርህለይ ኢና ዝሓፍተይ። ተምሃሮ ናይ ስነ ጽባቐ ኮስሞቶሎጂ ይበሃል ብእንግሊሽ። ኩሉ ዝሓዘ ማለት እዩ። ቁናኖ፣ ምሻጦ፣ ናይ ጽፍሪ፣ ናይ ምንቃሽ፣ ናይ ሜክኣፕ፣ ኩላ ዝሓዘት ናይ ስነ ጽባቐ ን6 ወርሒ። 6 ወርሒ። ን6 ወርሒ ነሰልጥነን፣ ሰርቲፊኬት ንህበን ኣመሪቕና ማለት እዩ። እተን ካልኦት ከዓ ናይ ሜክኣፕ ጥራሕ ኣለዋ፣ ናይ ምንቃሽ ኣለዋ፣ ናይ ጽፍሪ ጄል፣ ናይ ምውሳኽ ናይ ጨጉሪ ዓይኒ፣ ናይ ምጽራይ ገጽ ፌሻል፣ ኩሉ እዚ ከዓኒ በብ3 ወርሒ ነመርቐን ማለት እዩ። ጽቡቕ። ኣብቲ ናይ ሳውና ቦዲ ማሳጅ ዝበሃል ንጥፈታት ከ ስቲም? ሳውና ቦዲ ማሳጅ ከዓኒ ንምህር ኢና፣ ሰርቪስ ከዓ ንህብ ኢና ማለት እዩ። ኣገልግሎት። ሕጂ ብዙሓት ተገልገልቲ ከም ዘለዉ እኮ ንህለ ንጽበ ኢና ዘለና፣ ከማን ክሳብ ዝውድኡ ኢና ንጽበ ዘለና። ከመይ የስተማቕርዎ ነዚ ትካል ናትኩም? ብጣዕሚ እዮም ዝሕጎሱ። ከይተሓጎሰ ዝወፅእ ሰብ የለን ኣብዚ ገዛ ተመፂኡ። ኣበይ ነርና እዮም ዝብሉ። ፈቲሽና ኢና መፂና ዘለና ሕጂ። ጽቡቕ። ጽቡቕ፣ ጽቡቕ። ኣብ ጽቡቕ ኢኻ ኣምፂኻና ዘለኻ። ሓደ መዓልቲ ኸዓ መዓልቲ ኣዴታት ኢላ ኸዓ ዋላ በዓልና መዓልቲ ግብር ኣቢልና ኸዓ ኣዴታት ከዓ ሒዘልኪ ክመፅእ ኢና ዝሓፍተይ። ጽቡቕ። በሊ ነዞም ክቡራት ኣጋይሽና ዘሎ ቦታታት እናላለኺ በየን እዮም ክጅምሩ ዘለዎም? ሕጂ እቲ ከባብ በየን ጀሚርካ ናበይ ኢኻ ትኸይድ? እስከ በቲ ትምህርቲ ሓዘል ክትገልጸልና። ቦዲ ማሳጅ እዮም መፂኦም ዘለዉ። እንደገና ንስቲም ምሽ? ንስቲም፣ እወ። መጀመርያ ነብሶም ይሕጸቡ፣ ድሓር ናብ ስቲም ይኣትዉ። ስቲም ኩሉ ምስ ጸረዩ ናብ ቦዲ ማሳጅ ንኣቱ ማለት እዩ። ድሕሪኡ ከዓ ሪላክስ ገብሩ፣ ገጾም ፌሻል ንለኽዮም፣ ናይ ፌሻል ትሪትመንት ኣለና፣ ለኺና የዕርፉ ማለት እዩ። ስድራ ክጋግዮ፣ ስድራ ክጋግያ ናይ ሎማዓንቲ። ኤቫይቤ ተረኺበ እያ ሎማዓንቲ። ልክዕ ቦታ። ጽቡቕ ናዚ። ይዘፈን ዘሎ እኮ በይኒ እዩ። እረ፣ እረ። ስለዚ ካባና እቲ ዘድሊ ቦርስኦም ሒዞም መፂኦም ኣለዉ። እቲ ንዖም ዘድሊ ኩሉ ኣልባሳት ኣለዋ። ንፉዓት ዝኾና ተሓጋገዝቲ ኣለዋ። ኣዝየን በርቅታት ዝኾና ዘይቀልዓለም። ሕጂ ብመንገደን ድዩ ከመይ ይኸውን? ንዓኺ ከይንሕዘኪ ካብ መንጎ ክላስ ኢና ኣውፂናኪ ዘለና። ይቕሬታ ናዚ ሓፍተይ፣ ግዜ ሒዝናኪ ክብረት ሃበልና። ጸገም የለን። ኣዚና ነመስግን። ሕራይ በሉ ክቡራትን ክቡራንን ተኸታተልቲ፣ ንኺድ መምህር ናዝሬት ቦታ ክተላለየና እያ። ኣቦና እንታ ርህሩህ ደላይ ቅስናት ደቁ። ኣብ ምዕባይ ውሉድካስ ሕራይ ንእተወሉ ክዳንና ኢና ክንቅይር ሕጂ። እንቁ። ንኺድ በሉ እስከ ኩሉ እቲ ንጥፈታት ክንከታተል ኢና ሎማዓንቲ። ኣቦና እንታ ርህሩህ ደላይ ቅስነት ደቁ። ኣብ ምዕባይ ክንቅይር ኢና ክዳንና ሕጂ። ዋ! ኣብዚ ኸኣ ኣሎ መዕረፊ እኮ። ዓራትካ ሒዝካ፣ ዓራትካ። ወዲ ክብሪ ማእከል ዲኻ ትፈቱ ዋላ ጫፍ? በዚ ዋላ ኾን። ኣነ ዶ ማእከል ክኾነልኩም ሙቐት ከይፍጠር፣ ምኽንያቱ ኣብ መንጎ ክልተ ርጉድ ዝበሉ እንተኾንኩስ ከም መሽረፈ ትኸውን። ጽቡቕ፣ ክንቅይር ኢና። ኣራይ። ስለዚ ሕጂ ክዳንና ክንቅይር ኢና። ክቡራትን ክቡራንን ተኸታተልቲ፣ ምክትታልኩም ኣይፈለየና። ምስ ህድሞና ነባሪት ኣለኹም። ብምኽንያት ዝኽብሩ መዓልቲ፣ መዓልቲ ኣቦታት እዩ። ምሳና ጽንሑ። ሰላም ምስ ካሜራማን ቤንጆ ከምኡ ድማ ኣቢ። ኣቦይ፣ ኣቦይ፣ ይዝክረካ ኣለኹ ነቢዐ፣ ብስምካ እጽውዕ ኣለኹ ኮሪዐ። ይዝክረካ ኣለኹ ነቢዐ፣ ብስምካ እጽውዕ ኣለኹ ኮሪዐ። ኣቦና እንታ ርህሩህ ደላይ ቅስናት ደቁ፣ ኣብ ምዕባይ ውሉድካስ ናፍቖት ጠንቁ። ኣቦና እንታ ርህሩህ ደላይ ቅስነት ደቁ፣ ኣብ ምዕባይ ውሉድካስ ድኻም ጻዕረ ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ኣምላኽ ይሓልኻ ካብ ሕማም ምስ ጭንቁ፣ ካብ ሕማም ምስ ጭንቁ። ላሎይ። ኣቦይ፣ ኣቦይ። ግዜ ምስ ተሃለኽለኽ፣ ምስ ድኻም፣ ብዙሕ ግዜ። ኣቦና እንታ ርህሩህ ደላይ ቅስናት ደቁ፣ ኣብ ምዕባይ ውሉድካስ ናፍቖት ጠንቁ። ኣቦና እንታ ርህሩህ ደላይ ቅስነት ደቁ፣ ኣብ ምዕባይ ውሉድካስ ድኻም ጻዕረ ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ። ክሬም መዝሓሊ? መዝሓሊ፣ መህድኢ። መህድኢ። ሕራይ፣ ጽቡቕ። ኣዝዩ ጽቡቕ እዩ ጸኒሑ። ከመይ ጸኒሑ እዚ ዝጸናሕናዮ ኩነታት፣ ኤፍ5? እዚ ደኣ እሞ እንዶ ጀብጂብና ኢና። ስብሑ ወፂኡ። ስብሑ ወፂኡ። ጉያ ከይጎየኻ፣ ስፖርት ከይሰራሕካ። እወ፣ ኩሉ። ኣታ ኢላ ነብሲ። ብጣዕሚ ጽቡቕ። ግደፎ እንዶ፣ ከምዚ የለን። ማዕረ ክንደይ ነብስና ሪላክስ ክኸውን ወይ ድማ ይፈታታሕ ከምዚ ክትዕዘቦ ዝጸናሕካ። እወ፣ እወ፣ እወ። ከመይ ኣስተብቂዕካ? ነብስና ተፈታቲሑ ብሓቂ ፍኹስ ኢሉና። ብጣዕሚ፣ ብጣዕሚ ፈኺሱና ኣሎ። ኣዝዩ ጽቡቕ ጸኒሑ። ካብዚ ኸኣ ከምዚ ንዕዘቦ ዘለና ክሬማ ኣብ ምልካይ ትርከብ ዘላ እዛ ሓፍትና። ስዒብና እውን ናይ ዕረፍቲ ሰዓታት ንእሽተይ ወሲድና ሽዑ ናብ ናይ ማሳጅ ቦታ እውን ክንከይድ ኢና። ጽቡቕ። ጽቡቕ። ወዲ ክብሪ ከመይ ይስማዓካ ኣሎ? ከምዚ ኩሉ ግዜ ተደጉምና። ሕጂ ካላንደር ወቕታዊ ጌርካ መዓልቲ ቦታሲ ዋላ መዓልቲ መዓልቲ ተትኸውን፣ እ? ከይሰርሑ ቦታት ሽዑ ኣብዚኣ ጥራሕ ኣመላለሱ። ኣቦ ካበይ ኣሎ? እንዳ ሳውና። ኣይ፣ ጽቡቕ፣ ብጣዕሚ ጽቡቕ። ወዲ ክብሪ ኸኣ ክሬም ምስ ተለኸኻ ክትዕለና ኢኻ፣ ከመይ ከም ዝጸንሐ እቲ ሃዋህው። ከመይ ጸኒሑ? ጽቡቕ፣ ብጣዕሚ፣ ብጣዕሚ። ከምዚ ዝመሰለ ርኢናን ሰሚዕናን ኣይንፈልጥን። ብጣዕሚ። ጽቡቕ፣ ሕራይ፣ ሕራይ። የቐንየልና ኣውሊዕ፣ ብጣዕሚ ጽቡቕ ዝኾነ ሓፈሻዊ ኣገልግሎት ኣለኩም። እዚ ክምስገን ዘለዎ እዩ። እስከ ወዲ ክብሪ ሓወይ እዚኣ ማይክ ሓዛ እሞ እንዳዕለልና። ጽቡቕ። እዋ። ከመይ ጸኒሑ ብናትካ ወገን? ክሬም ክትለኸይካ ስለ ዝጸንሐት ሙሉእ ክትዛረብ ስለ ዘይከኣለ። ክዛረብ ኣይከኣልኩን። ጽቡቕ። እምበር ብጣዕሚ፣ ብጣዕሚ ኣበይ እየ ዘለኹ እንደ ክብል ጸኒሐ። ኣነ ኣብ ካልእ ዓለም እየ ጸኒሐ በቃ። ምስ ተሃለኸ ብምሉኡ እዚ ናይ ውሽጥና ነበረ ስቕንጥጥ ኢሉ ወፂኡ። እማ እዚ ህዝብና ክፈልጦ ክኽእል ኣለዎ። ድሓር ከዓ ብዓቢኡ እዛ መዓልቲ ኣቦታት ኩሉ ግዜ ተትመፀልና። ኩሎም ኣቦታት ከዓ በዚ ኣጋጣሚ እዚ መዋዓውዒ ጌርና ናብዚኣ ከም ዝመፁ ክንገብሮም ኢና። ክዕርፉ ሓንሳእ። ደቆም ሒዞሞም ክመፁ ኣለዎም ኣብዚ። ኣቦታቶም ከርእይዎም ኣለዎም ኣብዚ። ዋ። ንባዕልኻ ጥራሕ ሳውና ዋላ ስቲም ምግባር ኣይኮነን። ሓቀይ ዶ? እቶም ደቆም መንእሰያት እዚ ኣቦይ ተድለያ እዚ ክብሉ ኣለዎም። እዚ ዘይንፈልጥ ኢና ጸኒሕና ንሕና እኮ። ኣብዚ እንዳተቐመጥና ሲ፣ ዋ። እንታይ ንፈልጦ ዳ? ዝገርመካ እዩ። መዓልቲ ኣቦታት ኣብ ሃለኽለኽ ጥራሕ ኮይኑ እቲ ህይወት። ከነዕቢ ሪኢኻ፣ ከነምህር፣ ዋ። ሳዋ ክንሰድድ፣ እንታይ እንታይ ኢኻ? ከነመርቕ፣ ከነመርዑ። ቦታይ ዳ። ሃካ፣ ኣቦ ደይኮነ እዚኣ ልመዓልቲ ኣይትብፅሑን። ነቦ ጥራይ እያ ትምልከት። ስለዚ፣ እንኳዕ ኣቦ ክልተ በፃሕኩ፣ ዋ! ዋ። ሎሚ ድኻስ ገይራ ኣውፂና፣ ኢና ወለድና፣ ወደ እዚኣ ሓሊፋትና ነይራ። በዚ ኣጋጣሚ ኣቦታት ንደቆም ናብኣ ውሰዱና ኢሎም ናብዚኣ ክመፁ ኣለዎም። ሃካ። ንሕና ኸዓ ንደቅና ኸዓ ነልምዶም እዞም ንኣሽቱ ወለዶ ዘለና ኸዓ። ሆይ፣ እዚኣ ደኣ ዕውይታትካ እንድያ። እዋ፣ ዕውይታ። ማዕሬና እንዲኻ ደኣ ጌርካ እዚኣ ደኣ። ደሓን፣ እዚኣ ትርፍላ፣ ቁሩብ ናይ ዕድመ። እዚኣ ትርፍላ ናይ ዕድመ። ማዕሪኦም ክስታይ ኮይት ማዕሬና እንዲኻ መፂኻ ደኣ ሕጂ ደኣ። ደሓን። ዕድመን ጥዕናን ይሃብኪ፣ ተመረቐ ብጻሕኪ። እወ። ሓሳብ ልቢ ክስምረልኪ። እወ፣ እወ። ኣብ ካሕሳ ክውዕለና በል እስኪ። ኣብ ካሕሳ ክውዕለና ወዛ ጓለይ። ደቅኺ ኣኽቢሮም እንዳ ሳውና ደምፁ ክግበሩ ኸዓ፣ ናብ ካልእ እንዳ ሳውና። እወ። እዚኣ ገዛኹም እንደ ኣብ ካልእ ኸዓ። ዋይ። ህይወት? ሓው፣ ሓው ዶ ኢልኩም? ቀጭ፣ ቀጭ፣ ቀጭ። እንታይ እዩ፣ ዋ፣ ከመይ? እምበር ገጽና ይሰሓብ እኮ እዩ ዘሎ፣ ኤፋ። እምበር ገጽና እዩ ዘሎ፣ ዋላ። ይሰሓብ እንዲ ዘሎ። ይሰሓብ እኮ እዩ ዘሎ። ይሰሓብ ኣሎ። ካብ ውሽጢ ይወፅኡ፣ ካብ ውሽጢ። ካብ ውሽጢ። ኩሉ ነብስና ተትለኸየና እሞ፣ ከምዚኣ እናበልና እሞ ወፃና። እዋ፣ እዋ። እንኳዕ ገጽና ጥራሕ ኮነልና። ጽቡቕ፣ ብጣዕሚ ኣገዳሲ እዩ። ሓቂ ሓይሽ ከምዚ ዓይነት ኩነታት፣ ብፍላይ ነቲ ኣብ ከቢድ ድኻም ዘሎ ሰብ ሕጂስ ከምዚ ዕረፍቲ ኣነስ የድልዮ። እንታይ ኮይኑ ይስምዓኒ ኣሎ መስለካ? እወ፣ ኤፋ። ክንእስ ኢና ግዲ እየ ዝብል ዘለኹ። ንኢስካ እንዲኻ? እቲ ገጽናሲ፣ እወ። ትነስ ዶ? ምዕጣር ገዲፉ እቲ ምዕጣርሲ፣ እወ፣ ክእለ እዩ። ናብ ወዲ 40 ክትምለስ። ሓሙሽተ ሽዱሽተ ግዜ እንድሕር ደጊምካዮ፣ ብፍላይ ኣከታቲልካ ግዜ ሂብካ፣ እወ። ቻው። በቃ ቅልጥ ኢሉ። ኤፋይቭ ድዩ ዋላ ምንኣስ ሓዉ ክትበሃል ኢኻ፣ እወ። ኤፋይቭ። ወዲ ክብሪ ኣይኮነን። ረጊጾምዋ ክሓልፉ እዮም ኣርቲስት። እወ። ጽቡቕ፣ ክቡራትን ክቡራንን ተኸታተልቲ፣ ከምዚ ትከታተሉና ዘለኹም ብምኽንያት እዚ ክቡር መዓልቲ፣ መዓልቲ ኣቦታት፣ ኣብዚ ምስዞም ክቡራት ኣቦታት ንርከብ ኣለና። በዚ ኣጋጣሚ እዚ ዮሃና ንመላእ ኣብ ውሽጢ ሃገርን ኣብ ወጻእን ዝርከቡ ኩሎም ኣቦታት ብሓፈሻ፣ ኣብ ኩሉ ዓለም ንዝርከቡ ኣቦታት እውን፣ ናይ ኩሉ ኣቦታት ስለ ዝኾነ፣ እዚ ኣብ ኤርትራ ጥራሕ ኢልና ዘይኮንና ክንሓጽሮ፣ ንኩሎም ጽዒሮም ንደቆም ኣብዚ ብጻሕ ዘብጽሑን፣ ደኺምና ከይበሉ ኣብዚ እዋን እዚ ኣብ ከቢድ ሃልኪ ዝርከቡን፣ ናይ ብሓቂ ምስጋና ይግብኦም እዩ። ኣብ ውሽጢ ሃገርን ኣብ ወጻእን ዝርከቡ፣ ኣብ ወጻኢ ሃገር ንዝርከቡ ኩሎም ኤርትራውያን ኣሕዋትና ኣቦታት ድማ ስድራና ብዕድመ ንዓና፣ ንዓይ ዝዓብዩኒ፣ ከምኡውን ኣብ ዕድመ ናይ በዓል ኤፋይፍን ኣብ ዝለዓለ ዕድመን ዘለዉ ኩሎም ዮሃና ክንብሎም ንፈቱ። ምኽንያቱ ኣብ ስደት ዝርከብ ህዝብና ማዕረ ክንደይ ከቢድ ህይወት ኣብ ምሕላፍ ይርከብ ኣሎ። ደቁ ንኸዕቢ 16፣ 17 ክሳብ 18 ሰዓት እናሰርሑ ዕረፍቲ ዘይብሎም ካብ ናብ ስራሕ እናተነጠሩ እዮም ደቆም ኣብዚ ብጻሕ ዘብጽሑ እሞ ንዕኦም ድማ ዕድመን ጥዕናን ይሃቦም። ኣብ ናቶም ዘሎ ስራሕ ይኸብድ ናብ ደቆም። ምኽንያቱ ካልእ ዓለም እዩ። ልክዕ ባህሊ፣ ምስ ባህሊ ትቃለስ፣ ምስ ባህሊ፣ ካልእ ዓይነት ባህሊ ዘሎ። ናብቲ ባህልኻ ከተእትዎም፣ ንሶም ክኸዱኻ፣ ገለ ናብ ገለ ከየብሉ። ኣብ ርእሲ ብጣዕሚ ጻዕሪ። ጻዕሪ እዩ ዘሎ። እወ። ኩሉ ህይወት ብኸቢድ ወጻኢታት እዩ። ናይ ትምህርቲ ወጻኢታት፣ እወ፣ ናይ ሕክምና ትምህርቲ ወጻኢታት፣ ናይ ገዛ። ናይ ኩሉ። ልዕሊ ኩሉ፣ ልዕሊ ኩሉ ናብ ዘይባህሎም ከይኣትዉ ትሰግእ። ሰዓታት ሓጽረካ እውን ኣቦ ንኽትከውን፣ እወ። ንኣብነት ኣብ ዓድና ዘሎ እወ። 8 ሰዓት ትሰርሕ፣ ልክዕ ድሓር ግዜ፣ እኹል ግዜ ኣለካ፣ ደቅኻ መጺኻ ኣለይ መለይ ክትብል። እወ። ኣብ ስደት ዝርከብ ህዝቢ ግን እወ። ማዕረ ክንደይ ካብ ስራሕ ናብ ስራሕ እንዳተናጠረ፣ ኣብ ገሊኡ ደቆም ከይረኣዩ ኣርባዕተ ሓሙሽተ መዓልቲ ዝገብርሉ ሃዋሁ ኣሎ። ስለዚ ማዕረ ክንደይ እዚ ባህልና ከቢድ ማለት ክቡር ባህሊ እዩ። ኦኬ። ካብዚ ከይወፅዎም ይፈርሑ እዮም። ብጣዕሚ እዮም ዝሰግኡ። ኣብዚ ከዓ ፃዕሪ ይገብሩ እዮም። ብጣዕሚ እዮም ፃዕሪ ዝገብሩ። ስለዚ እዚ ባህልና ናይ ብሓቂ ክዕቀብ ኣለዎ። ቋንቋና ኹን፣ ባህልና ኹን፣ ኩሉ ኣገባብና ነዚስ ክንከስሮ የብልናን። ክቕፅል ኣለዎ፣ ክኸይድ ኣለዎ። ነቢዐ ብስምካ እጽውዕ ኣለኹ ኮሪዐ፣ ይዝክረካ ኣለኹ ነቢዐ፣ ብስምካ እጽውዕ ኣለኹ ኮሪዐ። ኣቦና እንታ ርህሩህ ደላይ ቅስናት ደቁ፣ ኣብ ምዕባይ ውሉድካስ ናፍቆት ዕንቁ። ኣቦና እንታ ርህሩህ ደላይ ቅስነት ደቁ፣ ኣብ ምዕባይ ውሉድካስ ድኻም ጻዕረ ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ኣምላኽ ይሓልኻ ካብ ሕማም ምስ ጭንቁ፣ ካብ ሕማም ምስ ጭንቁ። ላሎይ ስንቁ፣ ሰናይ ተግባር ስንቁ። ኣምላኽ ይሓልኻ ካብ ሕማም ምስ ጭንቁ፣ ካብ ሕማም ምስ ጭንቁ። ላሎይ ኣቦይ፣ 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 ኣቦ፣ ይዝክረካ ኣለኹ ነቢዐይ፣ ብስምካ ጽዋዕ ኣለኹ። ከመይ ኣለና? ተረጋጊእና ዶ? ድኻም ወፂኡ። ድኻም ወፂኡ ሕጂ። ደቂስካ ጥራሕ ኣይኮነን ድኻም ዝወፅእ። ከምዚ የዕሪፍካን ኣብ ማሳጅ ጸኒሕካን እውን ይወፅእ። ነብሲ ብዝግባእ እያ ተስተንፍስ። ወፂኡ። ብጣዕሚ ጽቡቕ። ኣዕሪፍና ናይ ብሓቂ። ብፍላይ ንስኹም እዞም ኣቦታት። ፋይፈይ። ሕጂ፣ እዋ፣ ፍርቂ ኣቦ ኮንካ። ፍርቂ እንዲዮ ኮይነ ዘሎ። ሕጂ ኣብ ክንደይ ክንደይ ክትምለስዋ ኢኹም? እስከ ገምጋም እስከ ሕጂ፣ እዛ ናይ ሎማዓንቲ፣ ዋላ ናይቲ ቅድሚ ሕጂ ሓሊፉ ዝነበረ እውን ንኸተማልሱ ሲ፣ ኣብ ክንደይ ክትመላለሱ መደብ ኣለኩም? እስከ ፋይፈይ ነባ። ሕጂ ደኣ ግደፎ እንዶ፣ ጥዒምና እንዲና ሕጂ ደኣ። ፋይፍ ደኣ ዋላ መዓልቲ መዓልቲ ክመጽእ ከማን ኣይጸልእን። ክንመጽእ ኢና እምበር ሕጂ ደኣ እንታይ ደኣ ኣሎ። በቃ። ወዲ ክብረት ኣብ ምስዚ ኩሉ ስራሕካን ምስ ተሃለኽለኽን ናይ ጉልበት ክብደት ኣለዎ ስራሕካ። ኩሉ ድኻመይ ወፂኡ። ዕረፍቲ የድልየካ እዩ። ኩሉ ድኻመይ ምስ ወፂኡ። ኤፍ ፋይቭ ተተሓሒዝኩም ኢኹም ካብ ሕጂ ዓማዊል ናይዚ ገዛ ክትኮኑ። እወ፣ እወ። ገዛ እንዲና ንኮኑ ሕጂ። እንታይ መዲብካ ኣለኻ እስከ ወዲ ክብሪ? ኣብ ዓመት ሲ? ኣብ ዓመት ሰለስተ ግዜ ክመጽእ። በቃ፣ ኣብ ኣርባዕተ ወርሒ። ኣብ ኣርባዕተ ወርሒ። በል፣ ወርሒ 4፣ ወርሒ 8፣ ወርሒ 12 ከዘክረካ እየ። በቃ። ደዊልካ ተዘክሮ። በቃ፣ ደዊለ፣ ኣኺላ ኣላ ዕቁብ ናይ ማሳጅ፣ ንኺድ። ንኺድ። ጽቡቕ፣ ጽቡቕ። ከምዚ ትከታተልዎ ዘለኹም እዩ፣ ክቡራትን ክቡራንን ተኸታተልቲ ህድሞና ነባሪት፣ ሎማዓንቲ ብምኽንያት ክቡር መዓልቲ ኣቦታት፣ ምስዞም ትርእይዎም ዘለኹም ዓበይቲ ስነ ጥበባውያን ኣርካናት ስነ ጥበባውያን ናይ ሃገርና ኮይና፣ ኣብዚ ኣብ ኣውሊዕ ዝበሃል ትካል ኣዝዩ ዝያዳ ንዕኡ ዝገልጽ ስእልታት እውን ከነሰኒ ኢና። ከምቲ ዓንተወይ መምህር ዝሓበረቶ፣ ዝተፈላለየ ንጥፈታት እዮም ዘካይዱ ኣብዚ ትካል እዚ። ስለዚ ምጹና ብጹሕና ይብሉና ኣለዉ ኣውሊዕ። ደጊመ ደጋጊመ ንኹሉ ህዝቢ ኤርትራ ኣብ ውሽጢ ሃገርና ወጻእን ዝርከብ፣ ብፍላይ ድማ ነቦታት፣ ርሑስ መዓልቲ ኣቦታት ክብል እፈቱ። የቐንየልና። ናብ ተሪፉ ዘሎ መድረኽ ክንከይድ ኢና። ምሳና ጽንሑ። ኣድራሻ ናይዚ ቦታ ኣብ ከባቢ ልዕሊ ፑሽኪን፣ ልዕሊ ናይ እንዳ ሽጋራ ዝበሃል ቦታ ዝልለ፣ ከባቢ ማካላይስ እውን ክልለ ይከኣል እዩ እዚ ቦታ እዚ። ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ዝርከብ ርሑስ ቅንያት ዕረፍቲ ናይ ወርሒ 7ን ወርሒ 8ን ክኾነልኩም እምነ። ብፍላይ ድማ ነዞም ካብ ወጻኢ ሃገር ናብ ውሽጢ ሃገር መጺኹም ስድራ ቤትኩምን ቤተሰብኩምን ክትበጽሑ ትመጹ፣ ኣውሊዕ ኣብዚ ትካል እዚ ብጹሕና ምጹና ይብሉ ኣለዉ። ደጊመ ርሑስ ቅንያት መዓልቲ ኣቦታት፣ ዮሃና ንኩልኹም ኣቦታት ኣብ ኩሉ ኩርናዓት ዓለም ትርከቡ። የቐንየለይ። ሰላም፣ ከመይ ውዒልክን? ደሓን ዶ ውዒልኩም? ሃየ፣ ሃየ፣ ከመይ ኣለና? ኣውሊዕ ከመይ ኣለኽን? ደሓን ዶ ኣለኽን? ደሓን ዲና? ብጣዕሚ ጽቡቕ ዝኾነ ኣገልግሎት እዩ ዘለክን። የቐንየልና፣ ነዚ ትካል ኣዚና ነመስግን። ጽቡቕ፣ በሊ እዞም ኣቦታትና ኣበይ ኣበይ ክኾኑ? ሕራይ፣ ወዲ ክብሪ። እወ። ሕራይ፣ ጽቡቕ፣ ጽቡቕ። ሕራይ። ሕራይ። ጽቡቕ። ኤፋይፈ በዚኣ ዶ ትሕሸካ? በዚኣ ትመጽእ። ሕራይ፣ ኣነ ኸኣ ኣብዚኣ ኮይነ ከዕልለኩም እየ። ሕጂ ኸኣ ክፈታታሕ ይሕቑ። ብጣዕሚ ጽቡቕ። ተኣሲሩ ነበረ። ኩሉ ብስራሕ ዝነበረ ጅማውቱ፣ ዓጻጽምቱ፣ በቦትኡ። እዚኣ እንዳገበርካ፣ እዚኣ እንዳገበርካ። ብጣዕሚ ጽቡቕ፣ ጽቡቕ። ኣዝዩ መሳጢ እዩ ጸኒሑ ብሓቂ። ኣዚና፣ ኣዚና። ዓማዊል ናይዚ ቦታ ክንከውን ኢና ሕጂ። መደብና ከምኣ እያ ዘላ። ኤካ። ራይ። ኣቦና እንታ ርህሩህ ደላይ ቅስናት ደቁ፣ ኣብ ምዕባይ ውሉድካስ ናፍቖት ጨንቁ። ኣቦና እንታ ርህሩህ ደላይ ቅስነት ደቁ፣ ኣብ ምዕባይ ውሉድካስ ድኻም ጻዕረ ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ገሊጽካ ዘይውዳእ ኣየ በሉ። እቲ ናይ መን ናተይ ዶ ናይ ወዲ ክብረ? እዚ ግዝያዊ ኢዳዊ ማርቴሎ ይበሃል። ማሳጅ ዝገብር፣ ያራ ማርቴሎ ፍኹስ ዝበለ ኢዱ ከዓ ክኸውን ኣለዎ። ሓቂ ዶ? ግን ኣታ እዚ ኢድካ ንማሳጅ ይጠቅም ዝብሉ ዝሓቆም እዮም ባታ። ዋ፣ ፍኹስ ረእየሞ እዚ ኢደይ እዚ ሲ። እስኪ ረእየሞ እዚ ሲ። ዋ፣ እዚ ሓፂን ከምዚ ዱግ ዱግ ከተብሎ ዝጸንሐት ብፍላይ ንዓና ተሃሪምናስ ዋ። ንሰጥም ኢና። ብጣዕሚ ጽቡቕ። የቐንየልና፣ የቐንየልና። ኣዚና ኢና ነመስግነክን ናይ ብሓቂ ብሉጽ ስራሕ። ጽቡቕ። ሕጂ ከምቲ ክትሕብራኒ ዝጸናሕክን እቲ ናይ ሕቖ ናይ እግሪ ኩሉ ዛዚሞም እዮም። ሕጂ ተርፈና እንታይ እያ? እዛ ናይ ገጽ ድያ? ኣብ ሕቖ ኣብ እግሪ እንዲና ጸኒሕና። እወ። ሕጂ መጀመርያ ኢድና ነምክኖ ማለት እዩ። እወ። ኢድና ኣምኪንና፣ ብገጽ ጀሚርና ንኸይድ ንታሕቲ። ዋው፣ ሕጂ ኸኣ ናይ ገጽ ምፍትታሕ። ሕጂ መቐጸልታ ናይታ ናይ ዓንተወይ ክሬም እያ እዚኣ፣ ኤፋይፍ ወዲ ክብሪ። ሕጂ እተን ክሬም ዓንተወይ ዝተለኸናየን ነዚ ርኢኻ ልምጽምጽ። እቲ ዝዓጠረ ርኢኻ ኣለኻ? ህልም ክብል እዩ። ሪላክስ። ዋ፣ ከምዛ ወዲ ክብሪ ዝበላ እኮ እዩ። ካብ ሓሚምካ ሕክምና ተኸናኺንካ ጥዕና። ጥዕና፣ ዋ። ካብዛ ቦዲ ማሳጅ ምጽእ ኢልካሲ ጥዕና ርኸብ። ብጣዕሚ ጽቡቕ። ንፉዓት ትርእይዎ ኣለኹም። ምስ ዕድሜና ኣነጻጺርካሲ ማዕረ ክንደይ ንውሓት ዓመታት ልዕሊ 6 7 ዓመት ሰሪሕናሉ ይብላ ኣለዋ ነዚ ሞያ። ንፉዓት ብጣዕሚ። ንፉዓት፣ ንፉዓት። ኣቦና እንታ ርህሩህ ደላይ ቅስናት ደቁ፣ ኣብ ምዕባይ ውሉድካስ ናፍቖት ጨንቁ። ኣቦና እንታ ርህሩህ ደላይ ቅስነት ደቁ፣ ኣብ ምዕባይ ውሉድካስ ድኻም ጻዕረ ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ኣምላኽ ይሓልኻ ካብ ሕማም ምስ ጭንቁ፣ ካብ ሕማም ምስ ጭንቁ። ላሎይ። ኣቦይ፣ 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 ኣቦ። ይዝክረካ ኣለኹ ነቢዐ፣ ብስምካ ጽዋዕ ኣለኹ። ጽቡቕ፣ ብጣዕሚ ጽቡቕ፣ ብጣዕሚ ጽቡቕ ናይ ብሓቂ። ሕራይ፣ የቐንየልና፣ ክብረት ሃበልና፣ ኣዚና ኢና ነመስግነክን። ስለዚ ክብረት ሃበልና። ሕራይ። ኣቦና እንታ ርህሩህ ደላይ ቅስናት ደቁ፣ ኣብ ምዕባይ ውሉድካስ ናፍቖት ጠንቁ። ኣቦና እንታ ርህሩህ ደላይ ቅስነት ደቁ፣ ኣብ ምዕባይ ውሉድካስ ድኻም ጻዕረ ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ኣዝዩ ደስ ዝብል መዓልቲ ኢና ውዒልና። ናይ ብሓቂ። የቐንየልና። ጽቡቕ፣ ጽቡቕ፣ ጽቡቕ። ኣውሊዕ፣ ብጣዕሚ። ጽቡቕ፣ ጽቡቕ፣ ብጣዕሚ፣ ብጣዕሚ፣ ብጣዕሚ። ዋው። ንሕልኩም ኣውሊዕ። ኣንተ ወይ ክንኣቱን ሕጂ ክንወፅእን። እዋ። ኣብኡ ደብሪና። ህይወት፣ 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 ብሓቂ። ብጣዕሚ ጽቡቕ ኢና ውዒልና ናይ ብሓቂ። ናይ ብሓቂ፣ ናይ ብሓቂ። በሉ ወዲ ክብሪ ሓወይ፣ ከምዚ ክትከታተልዎ ዝወዓልኩም ኣብ ድሕሬና ኣሎ እዚ ንዕዘቦ ዘለና ታቤላ ኣውሊዕ ስፓ ወይ ድማ ብሓፈሻ እቲ ትካል ኣውሊዕ ብዙሕ ንጥፈታት እዩ ዘካይድ። ኣብ መወዳእታ ተመሓላልፍዎ መልእኽቲ እንድሕር ኣሎ ንዓኹም ዕድል ክንህብ፣ ምኽንያት እዚ ክቡር መዓልቲ ኣቦታት። እወ፣ ብጣዕሚ ትሕዝቶኦምሲ ኩሉ ካብ ኣቀባብልኦም ጀሚርካ ብምሉኡ እቲ ኣብዚ ዝስራሕ ዕዮታት ብምሉኡ ኣገራሚ፣ ወዲ ሰብ ከኣ ጥዕና ዝህብ እዩ። ስለዚስ እዚኦም ክቕጽልዎ፣ እቶም ከማን ኣቦታት ከኣ ኣብዚ መጺኦም ከምዚ ናህና ተሃዲሶም ክኸዱ ነብሶም ክፈትሑን ንላቦ። ሕጂ ካብ መሰረቱ እቲ ሱር ነገር ኣቲና ክንዛረብ ተኾይንናሲ፣ ኣብቲ ቁም ነገር ክንመጽእ ኮይንና፣ እቲ ንእሽተይ ወለዶ ክመሃር፣ ኣቦ እንታይ እዩ፣ ኣደ እንታይ እያ፣ በዚ ሒዛቶ ዘላ ህድሞና ሒዛቶ ዘላሲ መበቆላዊ መሰረት ሒዛ እያ ትብገስ ዘላ። ስለዚ ነዞም ዘለዉ ደቅና ደቂ ደቅና እቲ ባህልናን ያታናን ክወርስዎ፣ ዓቢ ከኽብሩ ከም ዘለዎም፣ ኣቦ ወላዲ ክቡር ምዃኑ፣ ኣደ ክብርቲ ምዃና፣ ብኸምዚ ዘውዓሉና ሎማዓንቲሲ እንድዒ ኣብ ህይወትና ንመጀመርያ ግዜ ክሳይ እዩ። ስለዚ ከምዚ ክቕጽልዎ ከም ዘለዎም ህድሞና ነባሪት እውን ንመጻኢ እዚ ሒዛቶ ዘላ መሰረት ሱር ነቀል ይብሉ። ሱር ነቀል ዝኾነ እቲ ኣብ ዝተፈላለየ ዘየድሊ ባህልታት ዝኸይድ ዘሎ ንዕኡ ኣሊኻ፣ ኣቦ እንታይ እዩ፣ ኣደ እንታይ እያ፣ ኣሞ እንታይ እያ፣ ኣኮ እንታይ እዩ፣ እቲ ወለዶና ያታና ኣትሒዛ ትኸይድ ስለ ዘላ ህድሞና በዚ ክትቕጽለልና ንኹሉ ህዝቢ ኤርትራን ኣብ ደገን ኣብ ውሽጥን ዘሎ ድማ ታሪኹ ሒዙ መበቆላዊ ታሪኹ ሒዙ ንክኸይድ ድማ በዚ ንላቦ። ንዘለኣለም ከኣ ህድሞና ነባሪት ትንበረልና ንብል። የቐንየለይ። ሕራይ ፋይፈይ፣ መንገድኻ። ወዲ ክብሪ ገሊጽዎ እዩ። ብሓቂ ጽቡቕ ጽቡቕ መዓልቲ ኢና ውዒልና። ነባሪ ህድሞና ድማ ናይ ብሓቂ ነዚ ሓሲቦም፣ እዚ ባህልና ክዕቀብ፣ መዓልቲ ኣቦታት ኣኽቢሮም ክኸብር ከም ዘለዎ ሓሲቦም ከምዚ ምግባሮም ናይ ብሓቂ የሐጉስ እዩ። ብጣዕሚ የቐንየልና ኢና ንብል። ጽቡቕ፣ የቐንየልና ፋይፍ። ክብረት ሃበለይ። የቐንየልና። እወ። ደጊመ ኣብ ኩሉ ኩርናዓት ዓለም ኮንኩም ነዚ መደብ ኣብ ምክትታል ትርከቡ ዘለኹም ዝኸበርኩምን ዝኸበርክንን ተኸታተልትና፣ ብፍላይ ድማ እዛ መዓልቲ መዓልቲ ኣቦታት ከም ምዃና መጠን ኩልኹም ኤርትራውያን ኣቦታት ኣብ ውሽጢ ሃገርና ወጻእን ኮንኩም ነዚ መደብ ኣብ ምክትታል ትርከቡ፣ ብሓፈሻ ኩልኹም ኣቦታት ርሑስ ቅንያት መዓልቲ ኣቦታት ይግበረልና። ነቶም ደው ኢሎም ዘዕበዩና ደኺምና ከይበሉ ኣብዚ ደረጃ ዘብጽሑና ኣቦታትና ድማ ክብርን ሞገስን ይብጽሖም። ኣቦና እንታ ርህሩህ ደላይ። ኣቦታት ኣብዚ ዛዚምና ኣለና። ንትካል ኣውሊዕ ምስ ኩሎም መሳርሕቱ ድማ ኣዚና ነመስግን። ስለዚ ሙጽና ብጹሕና ይብሉ ኣለዉ። ትካል ኣውሊዕ ከም ትዕዝብዎ ዘለኹም ኣብ ከባቢ ልዕሊ ፑሽኪን ዘሎ ኤርያ ወይ ድማ ሞኖፖልዮ እዩ ዝርከብ እዚ ትካል እዚ። ስለዚ ደጊምና የቐንየልና፣ ክብረት ሃበልና። ኣቦና እንታ ርህሩህ ደላይ ቅስናት ደቁ፣ ኣብ ምዕባይ ውሉድካስ ናፍቖት ጠንቁ። ምኻድ ዝበሃል የለን። ግደፎ እንዶ። ወዲ ክብሪ፣ እ? ገዛ ምኻድ ዝበሃል የለን ሎማዓንቲ። የለን። መዓልቲ ኣቦታት፣ ምስ ኣቦታት ኮንካ ምስትምቓር እያ። ኣነ ናይ መንእሰይ ሕጂ ሪኢኻ ኣለኻ፣ ናይ ንኣሽቱ ሒዘ። ንእሽተይ ምምላስ እዩ ዘሎ። ንድሕሪት ምምላስ እዩ። 20 ዓመት ንድሕሪት እንየኹም ኢልኩማ ነይርኩም፣ ሕጂ ኣይስክሪም ወሲኽና ኸ ክንደይ ኢና ክንገብራ? 40 ዓመት ንድሕሪት። በሊጾምልና እኮ። እዚኣ ክንቅጽል ኢና። ኣታ እዚኣ ሲ? እ? ክንቅጽል ኢና፣ ክንቅጽል ኢና። እዋ። ባዕ። ብጣዕሚ። እ? ዋው፣ ዋው፣ ዋው። ንፋስካ እንዳወሰድካ። እ? ኣይስክሪምካ እንዳለሓስካ። ደፈን። ሓንቲ መዓልቲ ኸኣ ባጽዕ ክንከይድ ኢና። ዋ! እ? ዋ። ከምዚኣ ኢልና ንባጽዕና። ኣብቲኣ ኸዓ ሕጂ ማኪያቶ ክንሰቲ ኢና። ነዚ ኣዝሕል ኣቢላትና ደላ። ኣሙቕ ከምታ ናይ ዓንተወይ ነበረት። ውዑይ ማይ ስቲም ትገብር፣ ዝሑል ማይ ጌርካ ትሕጸብ። እዋ። ሕጂ ኸዓ ዝሑል ትበልዕ፣ ውዑይ ጌርካ ኸዓ ተሙቓ ከብዲ። ጽቡቕ፣ ክቡራትን ክቡራንን ተኸታተልቲ፣ ከምዚ ትዕዘቡና ዘለኹም፣ ሎማዓንቲ ኣዝዩ ባህታ ዝፈጥር መዓልቲ፣ መዓልቲ ኣቦታት፣ ምስዞም ክቡራት ኣቦታት፣ እቶም ኣቦታት። ስለዚ ምክታልኩም ኣይፈለየና፣ ምሳና ጽንሑ። ምስ ካሜራማን ቤንጂ ኢና ዘለና። ቤንጂ ሓወይ፣ የቐንየልና። ቴንክ ዩ ቤንጂ ሓወይ። ንቐደም በሉ። ሕራይ። ንቐደም፣ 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 ንቐደም። ንኺድ በሉ። ፋስና እንዳወሰድና። ነቢዐ ብስምካ ጽውዓ ኣለኹ ኮሪዐ። ኣቦና እንታ ርህሩህ ደላይ ቅስናት ደቁ፣ ኣብ ምዕባይ ውሉድካስ ናፍቆት ጨንቁ። ኣቦና እንታ ርህሩህ ደላይ።